ንመውት ኣለና። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ጸንሑ? ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝራኒና ደስ ዝባሎ ቪድዮታት ኒው። ሓድሽ ቤተሰብ እንተሃሊኹም ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገበርኩም ጀምሩ። ሓት እስኪ ንኽላ ቪድዮና እስኪ ሓት ከም መጀመሪ ቪድዮና ክትኾን እስኪ ብዛብ ዝለላ ቪድዮ እስኪ ንጀምር። ሰብኣይ ከዓ ኢንተርቪው ገይራ ኢሎማ። ራኒ እንዶ ለዛ ገርና ዋ። ስማዕ እንዶ። ያ። ዋ፣ እንታይ ገራ ኢሳያስ ዲ? ተዛሪብ ዳ። ቁሩብ እስከ። ሰብኣይ ሓና እኮ ይዘከረናን። ብዛዕባ ናይ ቻይና ዶ ኣሜሪካ ክዛረብ ኣምስዩ። ኣዳርስ ጋዕ ነው ዝጽበየኒ ዘሎ። እቲ ጸገም እንታይ ድዩ? ኣባና ምስ በጽሐ ሲ ሰዓት ኣኺላ ኢልዎ። እሺ፣ እሺ፣ ናጽር እስኪ። ውሽማ ትግራዊ ጥራሕ ሒዝካ ሰሚዐ። እንታይ ሰኪሕ ተጸሚድና እንዲና እንታይ ሕጂ ዋዕ። እንታይ ከም እንደበትል ብጻይ ዘረባ። ዋዕ፣ ደይ ትበልካ ደግመልካ ደሎ። ናይ ትግራዊ ተኸም። መኪና ይሕዝኒ። ናይ ሆንጋ ይሕዝ። ዋ፣ ቀርባ። ኣታ ክፋለውን እኮ። ኣይቀርባ። ፍትሒ፣ እሺ፣ ኣውፅእ እስኪ ብዚ ከዓ ኣፀጊዑ በሎ ሓመድ ገይርዋ ይብለና ኣሎ። መን እዚኣ ፋጥና ዳ ቆና ትቅበል ሓሊማ? መን እዚኣ? ባዕለይ ይረኣዩ ኣሎ። ኣይ ባዕለይ፣ ወጃ ተወለ፣ ምግቢ እንኳዕ ኣይቀረብኩ። ባዕ፣ ባዕ ምግቢ ኣዘዝኩ። ድሌ ባዕሊ ጠምየ ኣለኹ። ክበለኒ ሓሰብቲ እያ። ንመን እዚኣ ክትብል ጠምያ ጠጉርኽን ገጽክን ሓደ። ትብል በቃ ጥልጥል። ወኻርያ። ኣነ ብጣዕሚ ኣነ በቃ። ምፅራፍ ሃልልዩ ቀቲልዋ በቃ። ኢለ እየ፣ ጠጠማዕ እንዶ ሃልልዩ ኢለ ኢና ምፅራፍ። ተፃረፍ ሰሚዕካ ኢና። ነውሪ ፀርፊ። ነውሪ ፀርፊ ምሽ ጋይስ። ስምዐኒ፣ ስምዐኒ፣ ቁም ነገር ሒዘ። ኣይ ዕንዱ፣ ሰኺሩ እንዲ ኩሉ ግዜ እንዲ ዝሰክር። እስኪ ብቻ ሓሳብኩም ኮመንት ላገለጽኩም ናጽር እስኪ ናብ ቪድዮና። እስኪ ዘላ ቪድዮ እውን ርኢና ንመለስ። ኣቦ ሓድጉ ዕድመን ጥዕና ይሃበልና። ኣዞ። ተበሊዕክኒ ነይርካ ከም እንጀራ። ኣረ። ተበሊዕክኒ ነይራ ብርእሰይ። ደንጊጽኩም ዲ ሕዚ ጎይታይ? እ? ኣይ፣ ጉድ። ኣይ ጌታ ወይ ኣሪግኩም ሕዚ ስሒትኩምዋ፣ ስሒትኩምዋ። ኣቦ። ስሒተያ፣ ስሒተያ። ተጋኒና ኣለና። ተጋኒና ኣለና። ግራንድ ፋዘር ልመስልዎ የለይ ሓጥማት ብህይወት ተሃልዮም። God damn። ብቻ እስኪ ሓሳብኩም ኮመንት ላገለጽኩም ኣበይና መነግንዮም ሕዚ። እስኪ ንቐጽል። እሞ ኣብ ኤውሮጳ ከሎ ድዩ ትጽዕንያ ኸ? ደድሕረና ድታ ዝመጽእ ኩሉ እቲ ስቤዛ ናይቲ ኤርትራ ዘይትገድፉና እኮ። ወዚ ቤት መሰል ተጀመረ ዕናት። ያ፣ ኣሎ። ጥዕንያ፣ ኣነስ ጽንሕ ኢሎም እኮ፣ ወላ እቲ ክስታይ እኮ ቆሎ እኮ ኣምጺኦም ከዓ፣ ቆሎ ከዓ ኣምጺኦም በቃ፣ ቆሎ ናይ ኤርትራ ቆሎ። ወላ ገባ ዓካት፣ ኣታ ኣብ ሆላንድ ሲ ዓካት ክበቁል ጀሚሩ? ቸት፣ ምን ኢሉኪ? እንዳ ብቐዳማይ ሓደ ኹም ኢሉኒ። ዓካት ኣብ ኤርትራ ጥራይ ድዩ ዝበቅል? ከይተዋዝሖ ገለ ንገር። ወላ ኣብ ሆላንድ ኣሎ ዓካት ክበቁል ጀሚሩ ኢሉኒ። ቸት፣ ገለ ፈውሲ፣ ገለ ፈውሲ ወሲዶም ልኾኑ። እንታይ? እም? ያ፣ እዚ ግን እንዳ ዓረብ ኣለካ እዚ። እውይ። ጥሕንያ። እህ። ዓረብ ድዮም ዝበልዑ ጥሕንያ? ብዳ ዓረብ እዩ ዝመጽእ ግን። ግን ውትራ ንቐትለካ እዩ። እንታይ ማለት እዩ? ውትራ፣ ውትራ ንቐትለካ እዩ። ከምዚ ክስታይ እዩ፣ ከምዚ እንታይ ይበሃል? ፈልጦ ኣታ ጽዮቕ። ጉማማይ። ንወዲ። ናይ ጥዑም እዩ። ኣይ፣ ብጥዑም። ብጥዑም ዳ ጥዑም እዩ፣ ግን ግድን ጓል ክትብለካ ኣሎ። ኣታ ክትወልድ ኣለካ ቅድም ነዚ ክትበልዖ ተኾንካ? ናይ፣ ትበይ፣ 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 ኣታ ኣሳት ምዕብል እሰይ። ካይ ምዕበልክ ዶ ክትመቲ? እሳስ ፈሊጣ እያ ትሕርካ ኢላ እያ። ዋ። ትወልድ ኣለካ? እ? ትወልድ ኣለካ ነዚ ቅድም ክትበልዖ ኢልክ። ከምዚ ሃልካ ሸላ። ናይ። ያ። ወትረካ። ይትስአካ፣ ይትስአካ። ጽዩቕ ነውራም ባዕለገ። እሺ፣ እስኪ ስኻ፣ እስኪ ሓደ ክልተ ደስ ደስ ባለ ቪድዮታት ኣላት፣ እስኪ ርኢና ንመለስ። ኣደይ እንተትህሉ ንዓይ ዓለም እያ። ምኽንያቱ ምተሓጎስኩ፣ ደስ ምበለኒ፣ ምቐሰንኩ። ኩሉ ግዜ ዘይርሳዕ ከዓ እዚ ህይወት ማለት እዚ ናይ ኣደ ከዓ ንሳ ኣይቀሰነት ንዓይ፣ ኣነ እውን ናይ ኣደይ ኣይቀሰንኩን ማለት እዩ። እቲ ዘተሓሳስበካ ከዓ እዚ እዩ። ኣጆኻ፣ ኣጆኻ፣ ኣጆኻ ሓው። እስኪ ንቐጽል። ዝተሰብረ ጠርሙስ፣ ዝጠፍአ ዕድል፣ ዝጎደለ እምነት፣ ግዜ ምስ ጠፍአ፣ ቃላት ምስ ወጸ ኣይምለስን እዩ። እሞ ሓደራኹም ኣስተውዒልና ነውጻዮ። መብዛሕትኡ ግን ዝሳቐ ዘሎ ናይ ሕሉፍ ዘጋጠሞ ሽግር፣ ኣብ ሓዳር ኣብ ሕሉፍ ዝረኸቦ ጸገማት ኣብቲ ገዛ እንዳምጸአ ነቲ ሰላሙ በላሹ። ዘይተወልደ ሽግር ናይ መጻኢ ከምዚ ክኸውን። እስኪ ኣሕዋት ናይ ባባ ሮቤል ቪድዮ ከምቲ ዝሪኢኹሞ ዝመስል፣ እስኪ ሓሳብ እንተሃልዩኩም ሓሳብኩም ኮመንት ላገለጹም። ንቐጽል እስኪ ናብ ቪድዮ፣ ናብ ዘላ ሓንቲ ቪድዮ ሪና ንመለስ። ንመውት ኣለና። መገዲ ይከፈት ክንከይድ ዓድና። ሰላማት ደቂ ኤረይ፣ ነዛ ቪድዮ ኮፒ ሊንክን ሸርን ጌርኩም ክትተሓባበሩኒ ብትሕትና እናጸዋዕኹም ማለት እዩ። መቸም ከም ዝሰማዕኹም እዛ ቪድዮ፣ እዞም ዜጋታትና ንቕተል ኣለና፣ ንጭወ ኣለና፣ መገዲ ክፈቱልና ንዓድና ክንምለስ እዮም ዝብሉ ዘለዉ ማለት እዩ። መቸም ካብ ሓቂ ክንርኢ ተኮይና ኣይኮነን ዶ ነዚኦም ኣሕዋትና ኤርትራውያን ኣብ ሃገሮም ሲ፣ ኣብ ሃገሮም ዝተገበረ ገበን ከማን ነንሕድሕዶም ሲ ሕጊ ክረኽቡ ኣይክእሉን ማለት እዩ። ነንሕዶም እዮም ከማን እቲ ናቶም ግፍዒ ሲ ክቆጻጸርዎ ከማን ኣይከኣሉን፣ ምሽ ንዓና ክጣበቁልና ማለት እዩ። ስለዚ ኣነ ሓሳበይ እውን ከምኡ እዩ። ካብ ዘለዎ ንላዕሊ እንታይ ዝኸፍእ ኮይኑ ምንባር ምንባር እዩ። ከምዚኣ ደልዋ ግን ክንምለስ ካብ በሉ፣ ከምዚ ዓይነት ሰብኣዊ መሰል ትከታተሉ ወይ ድማ እቲ ትኽእልዎ ኣበርክቶ ሓገዝኩም ክትሕግዝዎ ብዓቕሚ እዛ ቪድዮ ኣመሓላልፍ ማለት እዩ። መዋጽኦ ፍጠረልና። እስኪ ኣሕዋት ናይ ፊል ቪድዮ ከምቲ ዝረኣኹሞ ዝመስል፣ እዞም ወገናት እዚኦም ትሕግዙ ትኽእሉ ተሃሊኹም፣ ዓቕሚ ተሃሊኩም፣ ሜይቢ፣ እስኪ ሓሳብኩም ኮመንት ግለጹ፣ ወይ ከዓ ትሕግዙ ትኽእሉ ተኾንኩም፣ እዞም ኣሕዋትና እዚኦም ሓግዝዎም፣ ዓብዪ ነገር እዩ። ትሓስቦ ተለኻ ብጣዕሚ ዓብዪ ነገር ኢና። እስኪ ናብዝላ ቪድዮና እስኪ ብዙ ከዓ ሻዕብያ ንዓይ ስለ ዝፈርሑ እዮም ኢንተርቪው ዝገብሩ ዘለዉ ይብለና ኣሎ ማዕበል። ከምዚ ሎሚ መፂኡ ይፈልጥን እዩ ፕረዚደንት ኢሳያስ ኣብዚ ዝሓለፈ 34 ናይ ስልጣን ዕድሚኡ ከምዛ ግዜ እዚኣ መፂኡ ይፈልጥን እዩ። በዚ ኣጋጣሚ ኣመስግንዎ ንኣለና ዋልታ ሃገር ኣመስግንዎ፣ ኣመስግንዎ። ብጣዕሚ እዩ ዘሕዝን። ናይ ሃገርና 2 ሰዓት ብዛዕባኡ ዝኾነ ከይተዛረበ ይኣኽለና ምስ በለ። ገለን ገይሮም ናይ ሃገርና ክንዲዚኣ ከይተዛረቡ ተዓፂ። ኣነ ክሓተኩም እየ፣ ነዞም እዚኣ ደዊልኩም ትዛረቡ ሕጂ ብዛዕባ ጉዳይ ሃገርና እንታይ ሰሚዕኩም? ንስኻ ኣነስ ገሪምኒ። ኢሳያስ ንዓኻ ሓሲብካስ፣ ኣይ፣ ክላእ። ኣብዚ ስምዕዎ እሞ ክሰምዕዎ ኢኹም ኣሕዋት። ኢሳያስ ኢንተርቪው ከም ዝገብር ጌርናዮ። ኢሳያስ ክነግረካ ነዚኦም 7 ሚልዮን ዲኹም 10 ሚልዮን ስቅቅል ኣቢሉ ለብለካ ኣለኹ። ኣይገድሶም ከማን። ኣይኮነን ንዓኻ ሲልካ ሰፋይ ክዳን ዝነበረ። እዚ መን ኮይኑ እዩ እሞ ኢሳያስ ንሕና ብተዛረብናዮ ሲ ኢሳያስ እዚ ኪድ ባዕ ሓሲብካ፣ ሓሲብካ። ሚኪ፣ እስኪ ኣሕዋት ናይ ሚኪ ቪድዮ ከምቲ ዝሪኣኹሞ ዝመስል፣ እስኪ ብዙ ከዓ ኣዱ ብሌና ንማዕበል ኣዋሪዳቶ ይብለና ኣሎ። ዘሎ ቪድዮ ሪና ንመለስ። እዋይ፣ ሱቕ ጥዑም ምስ መኽደነቶ ነይራ ወዲ ዓባይ። ሕጂ ኸዓ ሳተላይት ክሰቕላ ኣለና ዋልታ ሃገር ገንዘብ ኣዋጽእ ብለኩም ኣሎ። እንዳ ዓሻ ደርሆ ትፈልጦ ኢሎም። ኣይ፣ እንዳ ዓሻ ደርሆ ትፈልጥዋ። ነዞም ተቃወምቲ ኣኪቡ ሲ፣ ያላ ኣዋጹ ሳተላይት ክንገብርዋ። እንታይ ሻምካ፣ እንታይ ሻምካ ኣለዎም ተቃወምቲ? ተቃወምቲ እንድሕር ምስ ማዕበል ክሰርሑ ጀሚሮም፣ ኣነ ባዕለይ እንደ ክጭልጉሞም፣ ባዕለይ ክጭልጉሞም ኣነ፣ ውይ፣ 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 ኣነ እቲ ዝነበረ ይትገደኒ። ተቃወምቲ ዋላ እንዳጸላእክዎም፣ ህይወት ከፊለሉ ስለ ዝኾንኩ ዝደንበ ተቃውሞ ብለኩም ኣለኹ ኣነ። ንማዕበል ተተቐቢሎሞ መሬት ሓዊ ክትከውን እያ። ሓይለይ ሕዲስ እየ ዝመጽእ ኣብዚ ሚድያ። እዚ ምናምን ኣብ መንጎ ክተርፍ ኣለዎ። ሽንቃጣ ክኸይድ ኣለዎ ዝረሳሕ። ረሳሕ፣ ረሳሕ ሳዋ ይከደ። ሓሙሽተ ኣሕዋት ውፅኡ፣ ኣርባዕተ ኣኮታት ውፅኡ። እንደገና ጉስጉስ ነይሩ፣ ንኹናት ጉስጉስ ነይሩ፣ ደቂ ድኻታት ክጥበሱ። ሕጂ ኸዓ ህዝቢ ኤርትራ ዘይተዋግአ ጽምዶ ሰላም ስለ ዝበለ ኸዓ ተቃዊሞ። ዋ፣ ጽምዶ ተኾነ እኮ ማዕበል ንዓኻ እዩ ዝሕሸካ፣ ምስ ሓትነታትካ ትራኸብ፣ ምስ ዓባይካ እምባፍራሽ ትራኸብ ከማን። ዋ፣ ካብዚ እስኪ ኣሕዋት፣ እቲ ቪድዮ ናይ ኣዱ ብሌና ቪድዮ ከምቲ ዝሪኦኹሞ እዩ ዝመስል። እስኪ ሓሳብ እንተሃሊኩም ሓሳብኩም ኮመንት ላገለጽኩም። ዮ ጋይስ፣ ናልማንት ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።